ስለዚ ሽማግለ ክርከብ ከሎ ኣንታ ፍላን ፍላን ተባኢሶም ኣለዉ፣ ኣብ ደም ካይበፅሑ ከለዉ ኪዱ ኣዕርቆም። ስለዚ ናብ መን እዮም ዝኸዱ? ናብ ሽማግለ። ስለዚ ግደ ናይ ሽማግለ ባእሲ ክርከብ ከሎ ሰዋእን ኣብ መንጎ ናእሽቱ ወይ ኣብ መንጎ ዓበይቲ ሽማግለ መፅዩ ነዚ ጉዳይ እዚ ይፈትሖ፣ ዕርቂ ይገብረሉ። ስለዚ ሓታ ኣብ ናይ ተእሹም ናይ ጉዳይ ናይ ሰብኣይን ሰበይትን እንድሕር ኣብ ኺላፋት ዘውጅያ እንድሕር ኣትዮም ተባኢሶም፣ ሕጂ እሳቶም እቲ ዓቕሚ ረብል ዓለሚን ዝሃቦም ነቲ ሽግሮም ክፈትሑ ተቓሊሶም ምዃን ኣብይዎም። ሕጂ እንታይ ኢልካ ረብል ዓለሚን? فابعثوا حكما من أهله وحكما من أهلها። ንምንታይ ሓከመን ክብለካ ከሎ ድማ እዚ ስፋት ኣለዎ። ድኾነ ይኮነን ኣምፃልካ ርኸብ ድኾነ ዘኽብላ። ሕጂ ርኢኻ ከምኡ ክበሃል ከሎ ዓቕለኛ ሰብ ካብ እንዳ ስድራ ቤቱ ኣምፅኡ፣ ዓቕለኛ ሰብ እንዳ ስድራ ቤታ ኣምፅኡ ከምኡ ይበሃል።